ምሳኺ ክሰርሕ እትመርጽዮ ወይ እትምነዮ ተዋሳኣይ? ኣፍቃሪት ዶ ዋላስ ተፈቃሪት? ክንደይ ከ ተኸፊልኪ? ሰላም ዝኸበርኩም ተኸታተልቲ ሰሰን ኢንተርቴይመንት። ሰሰን ኢንተርቴይመንት ሓድሽ ፕሮግራም ሒዛትልኩም መጽያ ኣላ። እዚ ፕሮግራም እዚ ከኣኒ ጥበብ ሰሲና ትብል ኮይና፣ ንዝተፈላለዩ ስነ ጥበባውያን ናይ ሃገርና ካባኹም ብተደጋጋሚ ዝመጾም ሕቶታት ንምምላስ ኣብ ጥበብ ሰሲና ዝብል ሓድሽ ፕሮግራም ክተቕርበልኩም ምዃና ትሕብር። ንሎሚ ሒዝናልኩም መጺና ዘለና ከኣኒ ፍትውቲ ስነ ጥበባዊት ሶልያና ዳዊት ክኸውን እዩ። ናብኣ ከብለኩም እየ። ስምኪ ከተላሊና፣ ትርጉም ስምኪ እንታይ ማለት እዩ? ኣነ ሽመይ ሶልያና ዳዊት እየ ዝበሃል። ትርጉም ናይ ሽመይ ድማ ብልክዕ ኣይፈልጣን እየ። ብልክዕ እንታይ ምዃና ትርጉሙ ኣይፈልጣን እየ። ግን ኣደይ ኣውፅያትለይ። ሶልያና መን እያ? እትፈትዎን እትጸልኦን ሰብከ? ኣነ ሶልያና ዳዊት እየ ዝበሃል። ኣብ 1995 ኣብ ኣስመራ ተወሊደ። ሶልያና እትፈትዎን እትጸልኦን ሰብ ድማ፣ ዝፈትዎ ሰብ ርእሰ ምትእምማን ዘለዎ ሰብ ብጣዕሚ እየ ዝፈቱ። ዝጸልኦ ሰብ ድማ ዘይንሱ ዝመስል ሰብ ብጣዕሚ ይጸልእ ማለት እዩ። ምውሳእ ከመይ ጀሚርክዮ? ከመይ ኮንኪ ክትዋስኢ ሞር ደስ ዝብለኪ? ኣፍቃሪት ዶ ወላስ ተፈቃሪት? ምውሳእ ኣብ ጉጅለ ባህሊ ዋሪ ከለኹ እየ ጀሚረዮ። ኣብ ጉጅለ ባህሊ ዋሪ እንዳነጠፍኩ ይዋሳእ ነይረ። ከመይ ኮንኪ ክትዋስኢ ሞር ደስ ዝብለኪ? ኣፍቃሪት ዶ ወላስ ተፈቃሪት? ከኣ ኣፍቃሪት ኮይነ ክሰርሕ ከለኹ ብጣዕሚ ደስ ዝብለኒ። ኣነ ዝፈትዎ ብጣዕሚ ደስ ዝብለኒ ካራክተር ግን ርግምቲ ኮይነ ክሰርሕ ካብ ኣፍቃሪትን ተፈቃሪትን ወጻኢ ብጣዕሚ ርግምቲ ኮይነ ክሰርሕ ደስ ዝብለኒ። ቀዳመይቲ ስራሕኪ ትዝክርያ ዶ? ኣበይ ነይራ? ምስ በዓል መን? ከመይ ከ ነይሩ? ክንደይ ከ ተኸፊልኪ? ቀዳመይቲ ስርሐይ ኣብ ኤርትራ እዩ ነይሩ። ኣብ ኤሪ ቲቪ ተኸታታሊት ንቁሩብ እዋን ጀሚራ ነይራ። ዓርከ መዘና ትብል ብጣዕሚ ጽብቕቲ ስራሕ እያ ነይራ። ምስ በዓል ሳሮን በረኸት፣ ሸዊት ዑቕባ ሚካኤል፣ ኤርሚለ፣ ፍርቱና ንጉሰ ኮይና ድማ ንሰርሓ ነይርና። እታ ክፍሊት ድማኒ ጽቡቕ እየ ተኸፊለላ። ደሓን ከምኣ ኢልና ንኺዳ፣ ግን ጽቡቕ ተኸፊለላ። ከምቲ ጀማሪት ምዃነይ ብጣዕሚ ጽቡቕ እዮም ከፊሎምኒ። ብንእሽቶኺ ከለኺ እንታይ ክትኮኒ ትደሊ ነይርኪ? ብንእሽተይ ከለኹ ጋዜጠኛ ክኾን ብጣዕሚ እየ ዝደሊ ነይረ። ካብ ብንእሽተይ እየ ዝምነዮ ነይረ። ምኽንያቱ ኣብቲ ግዜ እቲ ንማና ኪዳነ ብጣዕሚ እየ ዝፈትዋ ነይረ። ምስ ዓበኹ ተዋሳኢት ክኾን እየ ዝብል ሕልሚ ኣይነበረንን። ነቲ ናይ ጋዜጠኛ ሞያይ ከዕብዮ ደሊ ነይረ። ሃንደበት ድማ ተዋሳኢት ኮይነ ማለት እዩ። ሕጂ ፊልም ክትሰርሒ እንተትበሃሊ እሞ ምሳኺ ክሰርሕ እትመርጽዮ ወይ እትምነዮ ኤርትራዊ ተዋሳኣይ? ሕጂ ፊልም ክሰርሕ እንተዝበሃል ምስ ጀማል ሳልሕ ክሰርሕ ብጣዕሚ ደስ ዝብለኒ። ኣብ ኤርትራ ዝፈትዎ ተዋሳኣይ ድማ ጀማል ሳልሕ እዩ። ኣበየኖት ሶሻል ሜድያ ኣለኺ? ኣብ ፌስቡክ፣ ኢንስታግራም፣ ስናፕቻት፣ ቲክቶክ። ካብዚኣተን ሞር ትጥቀምለን ኣየነይቲ እያ? ኣብ ኩሉ ሶሻል ሜድያ ኣለኹ፣ ብጀካ ኣብ ቲክቶክ ኩሉ ጥቀመሉ እየ። ካብዚኤን ብጣዕሚ ዝፈትዋ ድማ ወይ ሞር ኣክቲቭ ዝኾንኩላ ኢንስታግራም እያ። ኣብ ኢንስታግራም ከባቢ 36,000 ሰዓብቲ ኣለዉኺ። ብጣዕሚ ኢና ንፈትወኪ፣ ንከታተለኪ። ብተደጋጋሚ ትሕተትያ ሕቶ ካብዚኤን ኣየነይቲ ትኾን? እወ፣ ካብዚኤን ብጣዕሚ ንፈትወኪ ኢና ይብሉኒ እዮም። ኣለዉ ገሊኦም ኮመንት ዝብኑ እውን ኣለዉ። እታ ብጣዕሚ ዝሕተታ ሕቶ ግን ብጣዕሚ ንፈትወኪ ኢና ይብሉኒ፣ ደድንቑኒ ኣለዉ ማለት እዩ። ኢንስታግራም ዶ ምውሳእ? ሓንቲ ምረፂ ተትበሃሊ። እዋ፣ ቅድም ምውሳእ። ወላ እቲ ኢንስታግራም እኮ ዝፅላእ ተዘይኮነ፣ ሓንቲ ምረፂ ተዝበሃል ግን ምውሳእ ቅድም መረፅኩ ነይረ። ሶሊ፣ ካብ ምውሳእ ወፃኢ ኣብ ምንታይ ትነጥፊ? ካብ ምውሳእ ወጻኢ ብዙሕ ኣይኮንኩን። ስፖርት የዘውትር እየ፣ ግን ብዙሕ ኣይኮንኩን። ቆቆሩብ ማለት እዩ። ካብ ዝሰራሕክዮም ፊልምታት እትፈትውያ ስራሕኪ? ካብ ዝሰራሕክወን ፊልምታት ድፈትወን ክልተ እየን። ክልተ እየን ብጣዕሚ እየ ድፈትወን። ኣብ ኣስመራ ኮይነ ዝሰራሕክዋ ንጌጋ ብጌጋ ትብል ብጣዕሚ እየ ድፈትዋ። ካልኣይቲ ድማ ማይ ማዮ ትብል ኣብ ካምፓላ ዝሰራሕክዋ ብጣዕሚ ፈትዋ። ክልተ እየን ብጣዕሚ እየ ድፈትወን። ኣብ ህይወትኪ እትፈትውዮ ክትቅይርዮ ዘይትደሊ ሰብ? ኣብ ህይወተይ ዝፈትዎ ክቕይሮ ዘይደሊ ሰብ ኣቦይ፣ ኣደይ፣ ብሓፈሻ ስድራ ቤተይ ማለት እዩ። ሕራይ ሶልያና፣ ክንደይ ፊልምታት ሰሪሕኪ ኣለኺ? ዋይ፣ ብልክዕ ኣይፈልጦን እየ፣ ግን ክግምት ከባቢ 15 ወይ ልዕሊኡ ክኸውን እዩ። 15 ደሓን ብኣይ ንኺድ። ኣብ ስደት ወጺኺ ካብ ዝሰራሕክዮም ስራሓት ኣብ ኣዲስ ኣበባ ዶ ወላስ ኣብ ካምፓላ? ኣበየናይ ምስራሕ ደስ ዝብለኪ? ኣብ ክልቲኡ ዝሰርሕ ነይረ እንዲ፣ ግን ኣነ ብጣዕሚ ኣብ ካምፓላ ኮንካ ምስራሕ ብጣዕሚ እዩ ደስ ዝብለኒ። ወላ ኣብ ኣዲስ ኣበባ እኮ ዝጽላእ እንተዘይኮነ፣ ግን ነቲ ዓዲ ሞር ንካምፓላ ስለ ዝተቐበልኩ ኣብ ካምፓላ ኮይነ ክሰርሕ ብጣዕሚ እዩ ደስ ዝብለኒ ማለት እዩ። ሕራይ ሶልያና፣ ካብ ናይ ምውሳእ ተመክሮኺ ወጻኢ ክትደርሲ ሓሲብኪ ዶ ትፈልጢ? እወ፣ ክደርስ እደሊ እየ። ምኽንያቱ ቁርተይ ሂንት ናይ ምጽሓፍ ኣለኒ። ኣይ ሆፕ ከኣ ካብ ተዋሳኢት ወጻኢ ናብ ደራሲት ኮይነ ክመጸኩም ድማ ብጣዕሚ እየ ዝደሊ ማለት እዩ። ቴንክ ዩ፣ የቐንየለይ።